ፍቑራት ኣሕዋት፣ ሎሚ ኸ ከመይ ቀኒኹም ኣለኹም? እዚኣ እታ ሳልሰይቲ ክፋል ብዛዕባ ኣመሃህራ ደቅና ኣብ ትምህርቲ ሰንበት ትብል ዝሓዝናያ ትምህርቲ እያ። ኣብቲ መጀመርታ ከም ዘተንባህኩልኩም፣ እዚ ትምህርቲ እዚ ገፊሕ ትምህርቲ እዩ። ሓቂ እናተዘራረብካ እናተመያየጥካ ነንሕድካ ክትመሃሮ ክንደይ ጽቡቕ ይኸውን። እንተኾነ ግን ግዜ ከይንወስድ ምእንቲ፣ እዚ ሓሳብ እዚ ናብ ካልኦት ምእንቲ ክበጽሕ ኣብ ሰለስተ ከፊለ ነናይ ፍርቂ ሰዓት ገይረየን ኣለኹ። ስለዚ ሎሚ ኣብታ ናይ መወዳእታ ብዛዕባ ኣሰራርዓ ክፍልታት፣ ከመይ ይኹን እቲ ክፍልታት ዝብል ኢና ክንርኢ ደልየ። ክፍልታትና ብትኽክል እንድሕር ዘይተሰሪዑ፣ ወላ ንፉዓት መማህራን ንኹን፣ ከምቲ ዝግባእ ኣብ ልቢ ደቅና ዝቕመጥ ነገር ከነቕምጥ ክኸብደና እዩ። ስለዚ ክንመቕሎም ኣለና ደቅና። ከመይ ጌርና ንምቀሎም? እዚ ኣመቓቕላ እዚ ከከምቲ ዘለኩም ቦታ ወሳናይ እዩ፣ ከከምቲ ብዝሒ ናይ ደቅኹም ወሳናይ እዩ። ከምኡ ድማ ብዝሒ መማህራን እውን ኣገዳሲ ነገር እዩ። ቁጽሮም ብዙሓት እንተ ደኣ ኮይኖም፣ እሞ ድማ ዝኣኽሉ መማህራን እንተ ደኣ ኣለውና፣ በብዕድሚኡ እንተኸፈልናዮ ወይ በብደረጅኡ እንተኸፈልናዮ ብጣዕሚ ጽቡቕ እዩ፣ ከነብዝሖ ጽቡቕ እዩ። ከምዚ እንተዘይከኣልና ግን መብዛሕትና ኣብኡ ጸገም ስለ ዘሎና፣ ቁሩብ ሓሳባት ክንረክብ ምእንቲ ኣመቓቕላ ከምዚ ጌርና ክንመቕሎም ኢለ ሓስብ። ትሕቲ 3 ዓመት፣ ኣብ ገሊኡ ድማ ትሕቲ 4 ዓመት ዝኾኑ ቆልዑ ምስ ሳንደይ ስኩል ኣይቁጸሩን እዮም። ክልተ ኣዴታት ወይ ሰለስተ ኣዴታት ኮይነን ኣብኡ ከምዚ ደይ ኬር ዓይነት ኮፍ ኣቢለን ድሕልዎም ቦታ ኢና ንገብር። ከምኡ እውን ክግበር ከሎ፣ ወላ ንኣሽቱ ኮይኖም እናተጻወቱ ከለዉ ዝሕዝዎ ነገር ስለ ዘሎ፣ ወላ ዘየስተውዕሉ ዝመስሉ ክነሶም እኳ ገለ ነገር ክሕዙ ስለ ዝኽእሉ፣ እቲ ዝእከብሉ ቦታ ገለ ቲቪ ክህልወና፣ መዛሙር ክሰምዑ፣ ወይ እተን መማህራን ተታሒዘን ኢድ ንኢድ ተታሒዘን ምስኦም ድየን እናዞራ ድየን ወይ ገለ እናጻወትኦም ክምህርኦም ይኽእላ እየን። ውሑድ ነገራት። እቲ ካልእ ግን ኣብኡ መጻወቲ ክግበረሎም ኣብኡ ክጻወቱ ጽቡቕ ይኸውን። እዚ እቲ ናይ መጀመርያ ካብ 1 ክሳዕ 3 ዓመት ወይ ካብ 1 ክሳዕ 4 ዘለዉ ንበሎም። ድሕሪቶም ካብ 4 ንላዕሊ ዘለዉ ደቅና ግና ከመይ ጌርና ከም ንመቕሎም ክንርኢ ከለና ከዘኻኽሮ ዝደሊ ሓሳብ ኣሎ። ምስትውዓል ናይ ቆልዓ ኣብ መንጎ 4ን 5ን ዶ ይዓቢ ወይስ ኣብ መንጎ 14ን 15? እቲ ፍልልይ ትጋግ ኣበይ ዓቢ? ንሓቂ ኣብ መንጎ 4ን 5ን ዓቢ እዩ። 4ን 5ን እንድሕር ጋፕ ናቶም ብዙሕ ኮይኑ፣ ኣብ 9ን 10ን ጽብብ ይብል እቲ ጋግ። ኣብ 14ን 15ን ድማ ኣዝዩ ይጸብብ። እቶም ንኣሽቱ ግን ደቂ 4 ዓመትን ደቂ 6 ዓመትን 7 ዓመትን ብሓንሳብ ክትገብሮም ከለኻ፣ ወዲ 7 ብጣዕሚ በሲሉ ኣሎ ካብ 4 ንላዕሊ። ስለዚ ንመን ከም ትምህር ኣብኡ ምሓዝ ኣዝዩ የጸግም። ስለዚ እንታይ ክብል ደልየ? ከከምቲ ዘሎና ቦታ እቶም ዕድሚኦም እናዓበየ ክኸይድ ከሎ፣ ድሓን ብሓንሳብ 3 4 ዓመት ጋፕ ዘለዎም ክትገብር ይሓይሽ ካብቶም ንኣሽቱ ንላዕሊ። ስለዚ ከመይ ከም ንመቕሎም መጀመርያ ክንግምት ኣሎና። ገለ ቤተ ክርስቲያናት ብዕድመ እየን ዝመቕልኦም፣ ገለ ቤተ ክርስቲያናት ድማ ብትምህርቲ ደረጃ ይመቕልኦም። ብትምህርቲ ደረጃ ተበልናዮ ወይ ብዕድመ ደረጃ ተመቐልናዮ እኳ ግና ዝሰግሩሉ ግና ኣለዎም። እዚ ድማ ንሓደ ቆልዓ ኣዝዩ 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 ኣገዳሲ ነገር እዩ። ስለዚ ተጠንቂቕና ሓሲብና ክንገብሮ ይግባኣና። ካብ ሓደ ክፍሊ ወፂኻ ናብ ሓደ ክፍሊ ምኻድ ማለት ዓቢ ነገር እዩ ንሓደ ቆልዓ። ወለ ቆልዓ ጥራይ ኣይኮነ፣ ብዙሓት ወለዲ ውላድና ኖ ኣብቲ ዘለዎ ክፍሊ ምንም ኣይመሃርን ዘሎ፣ ወደይ በሊሕ እዩ፣ ስለዚ ኣብዚ ክኣቱ ኣሎ ንብል ኢና። እዚኣ ትኽክል ኣይኮነትን። በታ ተሰሪዓ ዘላ ብኣ ክንከይድ፣ ሕጊ ዝኾነት ብኣ ክንቅየድ፣ መጀመርያ ቀዲምና በቲ ሕጊ ክንሰማማዕ ኣለና ኢልና ነርና ኣብቲ ዝሓለፈ ትምህርትና። በቲ ዝተሰማማዕናሉ መዓስ ክፍሊ ይቕይሩ እንድሕር ተሰማሚዕና፣ ብኣ ጸኒዕና ክንከይድ፣ ወለዲ እውን ብኣ ክኸዱ፣ መማህራን ብኣ ክኸዱ፣ ኣመሓደርቲ እቲ ዳይሬክተር እውን ብኣ ክኸይድ ኣዝዩ ኣድላዩ። ሓደ ሓደ ደጋጥም ጸገማት ኣሎ። ካልኦት ክሰግሩ ከለዉ ንሱ እንድሕር ክሰግር ዘይክኢሉ ብዕድመ እንተኾይኑ ወይ ብክፍሊ እንተ ደኣ ኮይኑ፣ ኖ ኣብቲ ክሰግር ኣለኒ እንተዘይኮይኑ ኢሎም ድሓቱ ወለድን ተማሃሮን ኣለዉ። እታ ሕጊ ግን ሕጊ እያ። እቲ ብዕድመ ምቕያር ምናልባት ኣብ ዓመት ክልተ ግዜ ክንገብሮ ንኽእል፣ ተድልዩ እውን ሰለስተ ግዜ። ስለዚ በዚ ግዜ እዚ ዕድሚኦም ዝበጽሐ ናብዚ ክሰግሩ ይኽእሉ ኢና ክንብል ማለት እዩ። ብትምህርቲ እንተ ደኣ ኮይኑ ግን ትምህርቲ ምስ ሰገሩ ኢና ከነሕልፎም ኣብ ዓመት ሓንቲ ግዜ እያ። ንሳ ድማ ወይ እቲ ትምህርቲ ወዲኦም ክረምቲ ቅድሚ ምእታው ወይ ድማ ክረምቲ ምስ ወድኡ ከነስግሮም ንኽእል ማለት እዩ። እምበኣር ኣብ ሰለስተ ክመቕሎ ደልየ ኣለኹ። ኣመሃራና ምእንቲ ክጥዕመና። እቶም መጀመርያ እቶም ቅድሚ መባእታን መባእታን ዝበሃሉ እቶም ንኣሽቱ ድኾኑ ካብ 4 ዓመት ንላዕሊ ክሳዕ ንበል 10 ዓመት ድዮም ገለ ዘለዉ ከመይ ጌርና ንምሃሮም ዝብል ሓሳብ ክንርኢ ኢና። ድሕሪኡ ነቶም ቲኔጀርስ ዝኾኑ ዘለዉ እሞ ድማ ኣብቲ ማእከላይ ደረጃ ናይ ትምህርቲ ቤት ዘለዉ ንዖም ክንርኢ ኢና። ድሕሪኡ ነቶም ልዕሊ 15 ዓመት ዝኾኑ ወይ ድማ ካብ ሃይ ስኩል ንላዕሊ ካብ ካልኣይ ደረጃ ንላዕሊ ዝኾኑ እሶም ድማ ኣብ ሰለስተ መቒለ ከካፍል እቲ ሓሳብ ደስ ይብለኒ። ነቶም ቅድሚ መባእታ ዝኾኑን ወይ መባእታን ካብ 4 ክሳብ 11 ዶ ንበሎ ኣብኡ ኣካባቢ ንዘለዉ ክግበረሎም ዘለዎ ነገር ኣሎ፣ ክንጥንቀቐሉ ዘለና ንዖም ጽቡቕ ዝኾነ ነገር ኣሎ። ንሓንቲ ክፍሊ ብሓንሳብ ክልተ መማህራን ክህልዋ ወይ ክህልው ኣዝዩ ኣድላይ እዩ። ብሓደ መምህር ክስራሕ ኣዝዩ የጸግም። ንምንታይ? ምናልባት ገለ ቆልዓ ሽንቲ ቤት ክበጽሕ ደልዩ፣ ምናልባት ገለ ቆልዓ ሓምም ወይ ገለ መለ፣ ባዕልኻ ኺድ ክትብሎ ይትኽእል ኒኻ። እታ መምህር ነቲ ሓደ ክፍሊ ገዲፋቶ ክትከይድ ስለ ዘይትኽእል ክልተ መማህራን ክኾና ኣዝዩ ይምረጽ። ክንምህሮም ከለና ነዞም ዕድመ እዚኦም ኣብዚ ስእሊ ከም ደርእየኩም ዘለኹ ኮፍ ኢልካ ክትምህሮም ይምረጽ። ምኽንያቱ እንድሕር ጠጠው ኢልካ ንሶም ንኣሽትዮም ከምዚ ዓብዪ ጎቦ ኢና ክንመስሎም። ስለዚ መማህራን ናይዚ ዕድመ እዚ ኮፍ ኢልካ ክትምህሮም እዩ ዝሓይሽ። ኮፍ ኢልካ ጥራይ ድማ ኣይኮነን፣ ድርእይዎ ነገራት ከተርእዮም፣ ኣፎም ሃህ ዘብሎም ንቆልዓ ኣመሃራ ዓይነት ጌርካ ክትምህሮም ይግባእ። እቲ ክፍሎም ንባዕሉ ንዕኦም ዝጥዕም ዓይነት ክኸውን፣ ናይ ቆልዓ ዓይነት ስእልታት ዘለዎ፣ ናይ ቆልዓ ዓይነት ሕብርታት ዘለዎ እቲ ገዛ ክኸውን ንዕኦም ይስሕቦም፣ ናይ ሓቂ ይስሕቦም። ስለዚ ወላ ኣብ ንሕር ቤትና ዘይኮይኑ ክንቅይር ኣይንኽእልን ንኸውን። ንሕና ናትና ዝኾነ ግን ክነመሓይሾ ንኽእል እንተ ደኣ ኣሎ ግና ክንገብረሎም ይግብኣና። ነዞም ቆልዑ እዚኦም እንተነውሐ 20 ደቂቕ ኢና ክንምህሮም ንኽእል። ካብ 20 ደቂቕ ንላዕሊ ክሕዙ ኣይክእሉን እዮም። ኣብ ገለ ቦታታት ወላ ክንጽልየሎም ንኸይድ እሞ ክንጽሊ ከለና ነዊሕ ንጽሊ። ንኸምኡ ዓይነት ጸሎት ንሶም ንባዕሎም ኣቴንሽን የብሎምን። ኣቴንሽን ስፓን ናቶም ክሕዙ ዝኽእሉ ግዜ ሓጻር እያ። ስለዚ በታ ሓጻር ግዜ ዘላትና ኢና ጽቡቕ ጌርና ክንህቦም ዝግባእ። ድሕሪ 20 ደቂቕ ከ እንታይ ክገብሩ? ድሕሪኡ ምናልባት ኣብዚኣ ጸኒሕካ ናብቲ ሓንቲ ክትከይድ፣ እቲ ቦታ ክትቅይረሎም፣ ለውጢ ይገብረሎም ንዕኦም። ምናልባት ድማ ምስኡ ድማ መጻወቲ ክገብሩ ግና ይከኣል እዩ። ናይ መጽሓፍ ቅዱስ ታሪኻት ዘሎ ኣብ ኣእምሮኦም ከነቐምጥ ኢና ህርድግ ንብል። እዚ ከነቐምጥ ከለና እቲ ንጥቀሞ መጽሓፍ ቅዱስ ባዕሉ ናይ ዕድሚኦም ንዕድሚኦም ዝተዳለው ክኸውን ብጣዕሚ ይምረጽ። ናይ ቆልዑ መጽሓፍ ቅዱስ ስለ ዘንበብናሎም ነቲ ናይ መጽሓፍ ቅዱስ ትሕዝቶ ዝቐነሰ ከይመስለና። እቲ ናቶም ናይ ዕድሚኦም ዝኾነ መጽሓፍ ቅዱስ ንዕኦም ዝተዳለው መጽሓፍ ቅዱስ ነንብበሉ ምኽንያት፣ ምኽንያቱ ገለገለ ኣእምሮኦም ክበጽሖ ኣይክእልን። ንኣብነት ክንድዚ ገይሩ ሰባት ብሰይፍ ከም ዝቐርደደ ክረኣይ ከሎ ክንገር ከሎ ንዓቶም ዝክርድኦም ዓብዪ ጸገም እዩ። ብዙሓት ኣንስቲ ዝነበርኦ ሰሎሞን ብዛዕባኡ ክትዛረብ ኣዝዩ ከቢድ ነገር እዩ። ስለዚ እቲ እንህቦም ኣእምሮኦም ክርድኦ ዝኽእል ነገር ኢና ከነቕርበሎም፣ ምኽንያቱ ኣዝዮም ንኣሽቱ እዮም። ከምዚ መጽሓፍ ቅዱስ ብእንግሊዝ ከም ዘሎ እፈልጥ፣ ምናልባት ብትግርኛን ብኻልእን የብልናን ይኸውን፣ ሓቂ የብልናን። ካብቲ ናይ እንግሊዝ ወሲድና ግና ብኡ ተመሪሕና ክንምህሮም ኣዝዩ ኣገዳሲ ነገር እዩ። ምስኡ ክንምህሮም ከለና ቆልዑ ስለ ዝኾኑ ቀልጢፎም ስለ ዝጠምዩ ጣዕሞት ክህልዎም፣ ዝሰትይዎ ክህልዎም ጽቡቕ እዩ። እግሪ መገደይ ክዛረቦ ገሊኦም ቆልዑ ምናልባት እዚ ፒናት ባተር ድዩ ገለ መለ ኣለርጂ ስለ ዝገብረሎም፣ ኣለርጂ ከይገብረሎም ዝኽእል መገድታት ምግብታት ከነምጽእ ጥራይ ፒናት ባተር ዘይብሉ ነገራት ክመጽእ ከምኡ ዝኣመሰለ ነገር ክንሕሉ የድልየና። ክንምህሮም ከለና ድማ ኣብ ኣእምሮኦም እነቐምጦ ነገር ብጣዕሚ ክንጥንቀቐሉ የድሊ። ምኽንያቱ ንሶም ከምታ ዝበልናያ ገይሮም እዮም ዝስእልዋ። ንኣብነት እዛ ስእሊ ቀሚጠያ ዘለኹ ኣብነት ክትኮነና ኢለ። ቆልዓ ከለኹ መጽሓፍ ቅዱስ እናተምሃርኩ እየ ዓብየ። እግዚኣብሔር ብዛዕባ እግሩ፣ ኢዱ፣ ዓይኑ ገለ ክሰምዕ ከለኹ እግዚኣብሔር ዓቢ ገጅፍ እሞ ጨሓም ሰብኣይ ግን ዓቢ ኣብ ገለ ኮፍ ዝበለ ሓር ሸቦጥ ሒዙ ድማ እንድሕር ገለ ጌርካ ድማ ሸጥ ዘብል ዝቐጽዓካ ይመስለኒ ነይሩ። እዚ ካብ ሓንጎለይ ክወጽእ ነዊሕ ግዜ ወሲዱለይ። ካብ ሓንጎለይ ብጌጋ ዝሓዝክዎ እንታይ እዩ? እግዚኣብሔር ከም ሰብ ክስእሎ እየ ጀሚሩ። ከምኡ ክኸውን ከሎ ከዓ እኮ ደጸግመና እግዚኣብሔር ኣቦ፣ እግዚኣብሔር ወዲ፣ እግዚኣብሔር መንፈስ ቅዱስ ክንብል። ብዛዕባ ስላሴ ዓቢና እውን ክርድኣና ዝኸብደና ሰለስተ ሰባት ስለ ንስእል እዩ። እግዚኣብሔር ግን ከም ሰብ ኣይኮነን። እግዚኣብሔር እንታይ እዩ? መንፈስ እዩ። እግዚኣብሔር መንፈስ እዩ። ስጋ ዝበሃል የብሉን። እንታይ ደኣ እሞ ኣብ መጽሓፍ ቅዱስ ኣዒንተይ ይብል፣ እግረይ ይብል፣ ኣእዳወይ ይብል። በቲ ንሕና ዝርዳእና ገይሩ ከምዚ። ስለዚ ደጋጊምና ነቶም ቆልዑ ሲ እግዚኣብሔር መንፈስ ምዃኑ ደጋጊምና እቲ ሓቂ ምስኡ ከጋናዝብዎ ዝኽእልሉ ነገራት ክንምህሮም እምበር ኣብ ኣእምሮም ጌጋ ነገር ከይነስፍር ከይነቐምጥ ክንጥንቀቕ የድልየና። ኣብኡ እውን ከይተዛረብኩ ክሓልፍ ዘይደሊ እንታይ ኣሎ? ድሓር ዝተምሃርክዎ ንባዕለይ ስብከት ከነእትወሉ ከም ዝግብኣና ኣብቲ ትምህርቶም እዩ። እንታይ እዩ ስብከት ፍልልዩ? ስብከት ኣጆኻ ዝብለካ፣ እግዚኣብሔር ምሳኻ እዩ ዝብለካ፣ ሳግረካ እዩ ዝብለካ፣ ዘትብዓካ ሓቂ እዩ። እቲ ትምህርቲ ከምዚ ካብ ሓደ ደረጃ ናብ ሓደ ደረጃ ፍልጠት እዩ ድበና። ኣብ ቤተ ክርስቲያንና ስብከት የድልየና እዩ፣ ትምህርቲ ከዓ የድልየና እዩ። ደቅና እውን ስብከት የድልዮም እዩ፣ ትምህርቲ እውን የድልዮም እዩ። ንምንታይ ስብከት ዘድልዮም መሲልኩም? ዝጨንቆም ዝኸብዶም ነገራት ኣሎ ኣሕዋተይ። ምናልባት ኣይመስለናን እዩ፣ ደይ ንኣሽትዮም ደይ ቆልዕዮም ኢልና ስለ ንሓስብ እንታይ ጸገም ኣለዎም ንብል ንኸውን። እቲ ብለይቲ ድጭነቕ ድዩ ድፈርሕ ድዩ ኣቦይ ከይሞተኒ ኢሉ ድሓስብ ድዩ ብዝተፈላለየ ዓይነት መንገዲ ድጭነቕ ዘሎ ቆልዓ ድሕሪ እቲ ትምህርቲ ኩሉ ሳዕ ስብከት ክህልወና፣ ድሕሪ እቲ ትምህርቲ ኩሉ ሳዕ ምድሓን ድማ ክንነግሮም ይግባኣና። እቲ ንምህረሉ መጽሓፍ ምድሓን ኣረጋጊጹ ዝነግር እምበር ናይ ሞራል ነገር ዝገብር ኣይኮነን ክኸውን ዘሎ። ምስኡ ድማ ምስ ዕድሚኦም ዝኸይድ ንኽንደይ ዕድመ እዮም ድብልዎ ዘለዉ። ምኽንያቱ ኣጽኒዖም መርሚሮም ስርሖም ዝኾነ ሰባት ኣለዉ፣ መዓልትን ለይትን ብዛዕባኡ ድሓስቡ። ነዚ ዕድመ እዚ እንድሕር ኢሎም ነቲ ዕድመ እቲ ዝጠቅም ምእንቲ ክኾነልና። ድሓር ሳልሳይ ብዙሕ ዝበለ ማቴርያል ዘለዎ እቲ ትሕዝትኡስ ብዙሕ ክኸውን ክንርኢ ጽቡቕ እዩ። ንምንታይ? ምክንያቱ ካብኡ ሽዑ መሪጽና ንወስድ። ነቲ ንሕና ውሒዱና ካብ ነብዝሕ ብዙሕ ተዋሂቡና እዚአን እዚአን ክገብር እየ፣ እዚአን እዚአን ከዓ ይጽንሓለይ ኢልና ንገድፎ ምእንቲ ክህልወና፣ ከከምቲ ደረጃኦም እውን ምእንቲ ዝሰማማዕ ክንገብሮ። እንድሕር ዕብይ ዝበሉ ኮይኖም ደለውና እሞ ንፉዓት እንተ ደኣ ኮይኖም ካብቲ ክብድብድ ዝበለ ነገር ክንገብረሉ፣ እንተ ደኣ ብዙሕ ዘይርድኦም ኣሎ ድማ ካብቲ ቅልል ዝበለ ምእንቲ ክንገብሮ ብዙሕ ዝበለ ነገር ዘለዎ እንተ ደኣ ኮይኑ ይጠቅም። ብዙሕ ማቴርያል ከም ዘሎ፣ ብዙሕ ጽሑፋት ከም ዘሎ እፈልጥ እየ። ካብኡ ኦንላይን ንሕና ንጥቀመሉ ክሳብ ሕጂ ዝነበረ እዚ ካልቫሪ ካሪኩለም ዝብል ሓደ ኣሎ፣ freesundayschoolcurriculum.weebly ዝብል ድማ እዚ እውን ክህሉ ይኽእል። ኣነ ተን ዝፈለጥክወን ወይ ንዐን ዝተጠቀምናለን እየ ሂብለ እምበር ካብዚ ዝበልጽ ክህሉ ይኽእል፣ ንዓኹም ዝጥዕም ካልኦት እውን ትጥቀምሉ ዝበለጸ ክህሉ ይኽእል እዩ። ኣብኡ ግና እንታይ ኣሎና? እዚታት እዚ ምስ ማቴርያል እዚ ባይብል ወርድ ሰርች ኣሎ፣ ድሓር ፓዝልስ ኣሎ ወይ ገለ ከምኡ ዓይነት ኣለዎም። ምኽንያቱ ድሕሪ እቲ 20 ደቂቕ ትምህርቲ ንዕኦም ከምዚ ገለ ነገር ዝሰርሕዎ ነገር ጌርካ ብኡ ገይሮም ክመሃሩ ክትገብሮም ኣዝዩ ወሳናይ ስለ ዝኾነ፣ ዝቆርፅዎ፣ ዘጣብቕዎ፣ ዝፅሕፍዎ ገዚታት ክህሉ ግድን የድሊ። ወላ ኣብ ናይ ቀለም ቤት ትምህርቲ በዚ ዕድመ እዚ ንዘለው ብዙሕ ግዜ ዝምህሩ ደቂ ተባዕትዮ ድዮም ወይስ ደቂ ኣንስትዮ ኢልኩም ተሓሲብኩም መን ትርእዩ? ኣነ ብዙሕ ግዜ ዝሪኦ ዘለኹ ብብዝሒ ደቂ ኣንስትዮ እየን። ምክንያቱ ንሰን ከም ኣደ ኮይነን ነቶም ንኣሽቱ ዘለዉ እናደገፋ ክምህርኦም ስለ ዝቐልል። ኣብ ቤተ ክርስቲያን እውን እተን ደቂ ኣንስትዮ ኣብዚ ክሳተፋ ከለዋ ብዙሕ ጽቡቕ ፍረ ከም ዘለዎ እርኢ ኣለኹ። እምበኣር ንቐጽል። እቶም ማእከላይ ደረጃ ወይ ድማ ካብ 12 ክሳብ 14 ዓመት ዘለዉ እዚኦም፣ ነዚኦም ድማ ፍልይ ዝበለ ነገር ክንርኢ ኣለዎም። እዚ ደረጃ እዚ፣ እዚ ዕድመ እዚ እቲ ኣዝዩ ከቢድ ዕድመ እዩ። ንኽትምህሮም እውን ኣዝዩ የሸግር። ምክንያቱ ኣብዚ ግዜ እዚ ብዙሕ ሓድሽ ጠባያት ዘምፅሉ ግዜ እዩ። እቲ ሓድሽ ጠባያት ሒዞም ይመፁ እሞ ኣብኡ ንኻልኦት ክምህሩ ክፍትኑ ይኽእሉ፣ ኣብኡ ነፃነት ክስምዖም ክገብሩ ይደልዩ። እቲ ለውጢ እውን ክትሪኦ ትኽእል። እዚ ብናይ ሆርሞን ለውጢ ኣለዎ፣ ልዕሊ ዓቕሞም እዩ፣ ብባዕሉ ድመፅእ ነገር እዩ፣ ብመሓዙቶም ድመፅእ ነገር ክኸውን ይኽእል። እሱ ጥራይ ኣይኮነን፣ ማሕበራዊ መራኸቢታት በዓል ኢንተርኔት ብዙሕ ነገር እዩ ዝምህሮም። ቴሌፎን ከምዚ እዩ ኢለ እየ ድሓስብ ዘለኹ። ኣታሕዙ እንድሕር ዘይፈሊጦም ስኒ ነብስኻ ትቐትለላ ሽጉጥ እያ ማለት እዩ። እዚ ጥራይ ድማ ኣይኮነን፣ ብዙሕ ሕቶታት ኣእምሮም ዝመልኣሉ ግዜ እዩ። እዚ ሕቶ እዚ መን እየ ንባዕለይ ድብል፣ መንነቶም መን ምዃኖም ክፈልጥሉ ዝጽገምሉ ግዜታት እዩ። ኣይደንቲቲ፣ መን እየ ኣነ? እቲ ቅድም ድማ ግርህ ኢሎም መጽሓፍ ቅዱስ ዝኣምንዎ ነበሩ። መጽሓፍ ቅዱስ ከ ሕጂ ሓቂ ድዩ? ኣብ ታሪኽ ነይሩ ድዩ? ከምዚ ዝበሃል ንጉስ ነይሩ ድዩ? እቲ ዝነግሩኒ ዘለዉ ኢቮሉሽን ትኽክል ድዩ ወይስ መጽሓፍ ቅዱስ እዩ ትኽክል፣ ክሪኤሽን እዩ ትኽክል? እዚታት ዓይነት ሕቶ ብዙሕ ኣብ ሓንጎሎም ዘናውጾም ግዜታት እዩ። እዚ ግዜ ድማ ኣሕዋተይ ብዙሕ ልዕሊ ዓቕሞም ዝኾነ ጸቕጢ ዘለዎም ቆልዑ ክንረኽበሉ እንኽእል ግዜ እዩ። እዚ ጸቕጢ እዚ ብጣዕሚ ስለ ዝበዝሕ ክሳዕ ምንባሮም ከማን ትርጉም ዘይብሉ ዝኾነሉ ግዜ ክስምዖም ይኽእል። ስለዚ እዛ ግዜ እዚኣ ኣዝያ ከባድ ስለ ዝኾነት ክንምህሮም ከሎና ካብ ብዙሕ ነገር ከነድሕኖም ክንክእል ኣሎና። ካብቲ ኩሉ ከጋጥሞም ዝኽእል ሕማቕ ነገራት ከነውፅኦም፣ መጽሓፍ ቅዱስ ሓቂ ምዃኑ ውሽጦም ክነእምኖም፣ እግዚኣብሔር ህያው ምዃኑ፣ ሓቂ ምዃኑ፣ እግዚኣብሔር ጎይታ የሱስ ናይ ሓቂ ንሰብ ኢሉ ከም ዝሞተ፣ ንዓና ኢሉ ከም ዝሞተ ከነእምኖም ብኩሉ ዓይነት መንገድታት ዝግባኣና ግዜ እዩ። እዚ ግዜ እዚ ሕማቕ ልማዳት ስለ ዘሎ ናብቲ ክወስዶም ዝደሊ ኩሉ፣ ንሕና ከዓ ናብቲ ቅኑዕ ዶ መንገዲ፣ በታ ቀጣን መንገዲ ክመላለሱ ክንገብሮም ዝግባኣና ግዜ እዩ። እዚ ዓይነት ፒር ፕሬሸርስ ኣሎ። እዚ ፒር ፕሬሸር ዝበሃል ዘሎ ብዙሕ ጸቕጥታት ኣሕዋተይ፣ እንተ ደኣ ንሕና ከም ኣመንቲ፣ ከም ወለዲ ሓቢርና ምርዳእና እንተ ደኣ ሓደ ኮይኑ፣ ከመይ ጌርና ከም ንሕዞም ነንሕድና ምተፋለጥና። ስለዚ ኣብ ናይ ወለዲ ኣኼባ እዚ ክለዓል ግድን የድሊ። ንኣብነት ንገለ ሰብ እዚ ደሓን እዩ ይብለና ይኹን፣ ገሊኡ ወላዲ ኖ እዚ ሕማቕ እዩ፣ ከምዚ ዓይነት ሙዚቃ ከይትሰምዕ ይብሎ ኾን፣ እቲ ሓደ ኸዓ ስማዕ ይብሎ ኾን። እዚ ዓይነት ምስ ሰምዑ ድማ ይመፁ እሞ ኣብ ቤተ ክርስቲያን ነቲ መምህር ድማ እዚኦም ድሓትዎ፣ እዚ ምግባር ካብዚታት ጌጋ ድዩ ትኽክል ድዩ ክብሉ ከለዉ ክንምልሶ ዘለና እንተዘይተሰማሚዕና፣ መምህር ዝብሎም ካልእ፣ ወላዲ ዝብሎም ካልእ፣ መሓዙቶም ዝብልዎም ካልእ፣ ካልኦት ኣመንቲ ክርስትያናት ኣገልገልቲ ዝብልዎም ካልእ እንተ ደኣ ኮይኑ ሕውስውስ ናብ ዝበለ ነገር ኢና ንኸይድ። እዝን ካልእን እንታይ እዩ እቲ ትኽክል ንኣምነሉ? ከመይ ጌርና ኢና ኸ ብዛዕባ እዚታት ንደቅና ከነጠንቅቖም እንኽእል ኢልኩም ክትሓስቡሉ እላቦ። ኣብዚ ግዜ እዚ ክጠቕሞም ዝኽእል ነገራት ግን ኣሎ። ሕቶታቶም እንምልስ እንተ ደኣ ኮይና፣ ዘዕግብ መልሲ እንተ ደኣ ኣለዎም ግን ክንጠቕሞም ንኽእል ኢና። ምክንያቱ ብዙሕ ሕቶታት ኣለዎም። ነዚ ክምልስ ዝኽእል ምዃኑ ኣእምሮና ይፍትሹና እዮም። ምክንያቱ ንሶም ሓተት እዮም። ሕጂ ንሶም ትምህርቲ ተማሂሮም ሲ ኣብ ሚድል ስኩል በፂሖም ገለገለ ምሂሮሞም መፂኦም ኣሎ። ነዚ ዝመሃርዎ ዘለዉ ሓቂ ድዩ ኣይኮነን? ንሕና ጭብጢ ዘለዎ ከእምኖም ዝኽእል እንድሕር ንምልስ ኮይና ዓቢ ነገር እዩ። ምስኡ ንሕና ንብሎ ዓይነት ጥራይ ዘይኮነስ ናይ ሓቂ ኩላትና እንሰማዓሉ ቅድስና ኣይናይ ምዃኑ ክንምህሮም ኣዝዩ የድሊ። ንሕና ንብሎ ጥራይ ኣይኮነን ግን በዚ ግዜ እዚ ምስ ዘሎ ኩነታት ኣይናዩ ቅድስና ዝኾነ ኣይናዩ ኸ ቅድስና ዘይብሉ ምእንቲ ኣነፂርና ክንነግሮም ናይ ኩልና ሓደ ክኸውን ይግባእ። ምስኡ ድማ ሰረተ እምነት ክርስትና ኣጽኒዖም ክፈልጡ ይግባእ። እቲ ንምህሮም ትምህርቲ ናብዚ ዘተኮረ ክኸውን ኣዝዩ ጠቓሚ እዩ። መምርሒ ኣለና ኣብ ቤተ ክርስቲያን፣ እቲ ሰረተ እምነት ኣሎና። ንኣምኖ እዝን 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 እዩ ኢልና ምስ ጥቕስታቱ ብዛዕባኡ ኣጽኒዖም ተዘራሪቦም ንሕና እውን ደጊፍናዮም ምሂርናዮም ንሱ ክፈልጥዎ እንድሕር ክኢሎም ኣዝዩ ኣገዳሲ ይኸውን። ምክንያቱ ዕድሚኦም እናወሰኸ ክኸይድ ከሎስ እቲ ሓቂ ኣብ ውሽጦም ተሰሪጡ ክጸንሕ። ኣብዚ ዕድመ እዚ ኣብ ገለገለ ኣገልግሎት ክኣትዉ ብባዕሎም ብዙሕ ይጠቅም። ባዕሎም ጊታሮምን ኪቦርዶምን ገለመለታትን ድራሞም ሒዞም ከገልግሉ ዝኽእልሉ ግዜ ኣብ ብዙሕ ቦታታት ድማ ጽቡቕ ክዓብዩ ዝገብሮም እዚ ሙዚቃታት እዚ ኣምልኾ ዝብል ነገር እዩ። ኣብኡ ሓይልና ኩሉ ኢንቨስት ጌርና ከነምህሮም ክንክእል፣ ተማሂሮም ድማ ሙዚቃታት ገዚእናሎም ድማ ኣብኡ ኣምልኾ ክጅምሩ ብዙሕ ለውጢ ይገብር። ካብቶም ምዕባዮም ዘለዉ ካብቶም ዓበይቲ ኣርኣያ ዝኾንዎም ዓቢ ሓዊ፣ ቢግ ብራዘር፣ ቢግ ሲስተር ዝበሃሉ ዓይነት እንተ ደኣ ንደቅና ጌርናሎም፣ ንዓና ክነግሩና ዘይክእሉ፣ ንዓና ሲ ከምዚ ሽግረና ኣሎ፣ ጸቕጢ ኣለኒ፣ ከምዚ ዓይነት ነገር ፈተናታት መጸኒ ኣሎ፣ ከምዚ ዓይነት ልማድ ጀሚረ ኣለኹ ወይ ክጅምር ደፋእኒ ኣሎ ክብሉና ከቢድ ስለ ዝኾነ፣ ንዓታቶም ግን ቀስ ኢሎም ክመኽርዎም ዝኽእሉ ዓበይቲ ዝኾኑ ኣሕዋቶም ካብቶም ልዕሊኦም ዘለዉ ክንገብረሎም፣ ንሶም ቶም ዓበይቲ ንብሎም ዘለና ግና ጽቡቕ መሰረት ተተኽሉ ኣገልገልቲ ዝኾኑ ካብኣቶም እንድሕር ኣፍሪና ክጠቕሙና ብዙሕ ይኽእሉ። ነዚኣቶም ከ መን እንተምሃሮም ይሓይሽ? ነዚኣቶም ኣብ ትምህርቲ ወላ ኣብ ቤት ትምህርቲ እንተረኣኹሞም ምናልባት ደቂ ተባዕትዮ ብዙሕ ከድምዑ ይኽእሉ ይኾኑ። ምኽንያቱ ክፈርሑ ዘለዎም ዕድመ እዩ። ከፍርሖም ዘለዎ ሰብ የድሊ። ወላ ደቂ ኣንስትዮ እንተምሃርኦም ልዕሊኤን ኮይኑ ግን መጺኡ ሓንሳብ ድሕግዘን ሰብ ኣዝዩ ከድልየን እዩ። ምኽንያቱ ኣብዚ ዕድመ እዚ ክሰምዑኻ ኣይደልዩን እዮም። ኣብዚ ዕድመ እዚ ኮፍ ኢሎም ኣብ ቴሌፎኖም ብቴሌፎኖም ካልእ ነገር ገብሩ ንስኻ እናተዛረብካ። ምናልባት ገሊኦም ክንቆጻጸሮም ዘይንኽእል ክኾኑ ስለ ዝኽእሉ፣ ሓደ ክልተ ድማ ነታ ብምልእታ ክፍሊ ክርብሽዋ ስለ ዝኽእሉ፣ ከፍርሖም ዝኽእል ወዲ ተባዕታይ እንተዝህሉ ጽቡቕ እዩ። እዚ ሰብ እዚ ትብዓት የድልዮ። ኣብቲ ዝዛረቦ ድዩ ኣብቲ ዝገብሮ ድዩ ትብዓት የድልዮ። ምክንያቱ ይርእዩኻ እዮም። እዚ ክንገብር ከለና ድማ እቲ ዝበልናዮ ድማ ንጸንዕ ሰባት ክንከውን ኣለና። ምጽናዕ ድማ የድልዮ። ነቲ ዝገበሮ ሲ ብኻልእ ነገራት ዝቕየር ዘይኮነስ ጽኑዕ ዝኾነ ነቲ ሕጊ ዘተግብር ሰብ ክኸውን ጽቡቕ እዩ። ፕሮጀክትስ ክወሃቦም ጽቡቕ እዩ። ኣብ ቤት ትምህርቲ ገለ ምሽ ይገብሩ፣ ከምኡ ዓይነት ገለ ነገራት ምናልባት ጽሒፎም ድዮም ስኢሎም ድዮም ድመፁ ፕሮጀክትስ ገለ ክንገብረሎም ከመይ ጽቡቕ ምኾነ ብሓንሳብ ኮይኖም ዝሰርሕዎ ነገር እንተድህሉ ወይ ኣጽኒዖምዎ ክመፁ፣ ተዳልዮም ክመፁ። ብሕልፊ ሕጂ በዚ ግዜ እዚ ብዙሕ ነገራት ስለ ዘሎ ተዳልዮም ሓሳባቶም ከምፅኡ ክንገብር ጽቡቕ እዩ። ካብቶም ልዕሊኦም ዝኾኑ ድማ ካብቶም ካልኣይ ደረጃ መፂኦም ኣምልኾ ድዮም ክሕግዝዎም፣ ምምሃር ድዮም ክሕግዝዎም፣ ዓበይቲ ኣሕዋት ድዮም ክኾንዎም፣ ኣብኡ ድማ ክተሓባበሩ ንዕኦም ከነባራትዕ ጽቡቕ እዩ። ኩሉ ግዜ ግን ኣገልግሎት ክንህብ ከለና ንሕና ስለ ዘይፈተናዮ፣ ንሕና ስለ ዘይደለናዮ እንኩም ግበርዎ ንብሎም እንተ ደኣ ኮይንና ደቅና ክጸልእዎ እዮም እዚ ነገር እዚ። እንታይ ማለት እየ? ቆልዑ ምሓዝ ስለ ደይፈተና ንሕና ገለ ኣኼባ ክህልወና ከሎ ንዑ ሕዙልና እንድሕር ኢልናዮም እሱ ይኮነ እንድፈቱ። ኣይ ናይ ደኣ እየ ድብል ዘለኹ። እቲ ንሕና ኣኽቢርና እንምህሮ ንስኹም ድማ ዓበይቲ ኢኹም እሞ ንዑ እስኪ መሃሩ እንተ ደኣ ኢልናዮም ግን ደስ ኢልዎም ክምህሩልና ዝኽእሉ ሰባት ክንረክብ ኢና። እታ ሳልሰይቲ ደረጃ እምበኣር እቶም ልዕሊ 15 ዘለዉ ወይ ድማ ብክፍሊ እንድሕር መቒልናዮ ድማ ካልኣይ ደረጃ ካብ ሃይ ስኩል ንላዕሊ ካልኣይ ደረጃ ንላዕሊ ዘለዉ ሰባት እዮም። ኣብ ቤተ ክርስቲያንና ወይ ካብ ሃይ ስኩል ንላዕሊ ኣብ ዩኒቨርሲቲ እውን ዝበጽሑ ክንደይ ኣለውና ምርኣይ ኣዝዩ ኣገዳሲ እዩ። ምክንያቱ ትሕቲ 15 ኣገዲድና ከነምጽኦም ንኽእል ኢና። ካብዚ ዕድመ እዚ ንኔው ግና ኣነ ከጽንዐ ክኸይድ ኣይደልን እየ እንድሕር ኢሉ ኣይደልን እየ ድብል ዘሎ። ካብ 18 ንላዕሊ ሞ ነፃ ኮይኖም እዮም ባዕሎም። ብዙሓት ቤተ ክርስቲያንና ክሳብ 15 ዘለዉ ብዙሓት ይጸንሑ እሞ ድሓር ካብ 15 ንላዕሊ ግና ይጠፍኡና ኣሎ። እሞ ገለ ነገር ክንገብር ኣለና። ምክንያቱ ጽቡቕ እንድሕር ዘይሰርሕ ኣሎ ክስርሓሉ ዘለዎ ነገር ኣሎ። ኣሕዋተይ ብዛዕባ እዚኣ ቀስ ኢልና ክንዛረብ ክንርኢ እፈቱ። እዞም ካብ 15 ንላዕሊ ዝኾኑ ጽቡቕ ጌርና ብባዕሎም እቲ ኣገልግሎት ተረዲእዎም፣ እቲ ቤተ ክርስቲያን ተረዲእዎም ድሕር ሂባቶም ንሳቶም እዮም ነቲ ነገር እቲ ዕዮ ሒዞም ክጎዩ ዘለዎም። እዛ ፓስ ኢት ኦን እትብል ደላትና ናይ ኦንላይን ነተሓላልፋ ትምህርቲ ንዓ እያ እታ ኣብነታ ክትከውን ደልያ ዘለኹ። ንሕና ጎይና ጎይና እንድሕር ደቅና ሒዞምዎ ዘይጎዮም ቤተ ክርስቲያናትና ባዶ ክተርፋ እየን። ነዚኣቶም መጀመርያ ከም ዓበይቲ ክንቆጽሮም ይግባኣና። እቲ ጸገም ዝረአ እንታይ እዩ? ብቆልዑቶም ስለ እንፈልጦም ሕጂ ወላ ዶክተራት ኮይኖም ከማን ቆልዑ ዘለዉ ይመስለና። ንሕና ቆልዑ ከለና እውን ሓላፍነት ተዋሂቡና እንተ ደኣ ነይሩ ሲ ንኻልኦት ግን ሓላፍነት ክንህብ ይኸብደና። ኣይገርምን? እግዚኣብሔር ንዓይ ንድኹም ዳንኤል ሓላፍነት እንድሕር ሂቡኒ፣ ኣሚኑ እንድሕር ሕድሪ ሂቡኒ፣ ድሓር ክንሪኣ ኢና እታ ጥቕሲ፣ ኣነ ንኻልኦት ሕድሪ ምሃብ ከመይ ኢሉ ይኸብደኒ? ኣነ ድኹም ንኻልእ ድኹም ሲ ከመይ ኢሉ ይኸብደኒ? እንታይ ኢና ንሓስብ? ከባላሽዎ እዮም። ንጢሞቴዎስ እንታይ ኢልዎ ጳውሎስ ኣብ ቀዳማይ ጢሞቴዎስ 1:14? ነቲ እተቐበልካዮ ጽቡቕ ሕድሪ በቲ ኣባና ሓዲሩ ዘሎ መንፈስ ቅዱስ ሓልዎ ኢሉ። ተቐቢልካዮ ዘለኻ ሕድሪ ሓልዎ ብመንፈስ ቅዱስ ኢሉ። ቀጺሉ ኸ ኣብ ምዕራፍ 2 ቁጽሪ 2፣ እዚ ኣብ ቅድሚ ብዙሓት ምስክር ካባይ ዝሰማዕካዮ ድማ ንኻልኦት ክምህሩ ንዝከኣሎም እሙናት ሰብ ሕድሪ ሃቦም ኢሉ። ዋ ምሃብ እዩ እቲ ቀንዲ። ምክንያቱ ንሕና ክንሓልፍ ኢና፣ ዝትከኣና ግድን የድሊ። ስለዚ ንዓቶም ከም ዓበይቲ ክንሪኦም፣ ከም ዓበይቲ ድማ ኣሚንና ድማ ክንህቦም ይግባእ። ምእንቲ ሕፅር ብዝበለ መገዲ ክርድኣና ነዞም ናይ ካልኣይ ደረጃ ወይ ካብ 15 ንላዕሊ ዘለዉ ቆልዑና ልክዕ ከምታ ናይ ትግርኛ ቤተ ክርስቲያንና ጌርና እንድሕር ሂብናዮም፣ እንድሕር መሪሕናዮም፣ እንድሕር ከምኡ ኣብፂሕናዮም ንሳ እያ እታ ትኽክል። እንታይ ማለት እየ? ኣብቲ ናይ ትግርኛ ፕሮግራምና ሳንደይ ስኩል ኣይኮነን። እንታይ ዳ እዩ? ትምህርቲ ወይ ስብከት እዩ። ሓደ ሰብ ይሰብኽ ወይ ሓደ ሰብ ይምህር። ልክዕ ከምኡ እዚ ንሳቶም ክሰብኩ ዝኾኑሉ ካልእ ድማ ሰባኻይ ወይ መምህር ዝፅዋዓሎም ልክዕ ከምታ ናይ ትግርኛ መደብ ኢና ክንሕዛ ዘለና። ባዕሎም ነንሕዶም እውን ዝመያየጥሉ ኣርእስቲ ምፂና ክዘራረቡ ይኽእሉ እዮም። ብጣዕሚ በላሕቲ እዮም። ኣብዚ ደረጃ እዚ ክበፅሑ ከለዉ ኣእምሮኦም በሊሕ እዩ። ኧረ ብጣዕሚ ዝገርም ዓይነት ኣቀራርባ እዮም ዘቕርብዎ እቲ ትምህርቲ። ተዳልዮም ክመፁ ከለዉ ድማ ብዙሕ ነገር እዮም ካብኡ ክቐስሙ ዝኽእሉ። ስለዚ ባዕሎም ክሰብኩ ኣብ ዘድሊ ድማ ባዕልና ከም ሰበኽቲ ኮይንና ካብቲ ሓደ ክንመፅእ ኣዝዩ ፅቡቕ እዩ። ድሓር ከምቲ ዝበልናዮ ግን ቀስ ብቐስ ኩሉ ንዖም ክንህቦም ይግብኣና። ሕድሪ እንዳሃብና ክንሓልፍ ይግብኣና። እዚ ድማ ንዓታቶም ሆሊስቲክ ሚኒስትሪ ኣብኡ ብምሉእ ዘጠቓልል ክንገብረሎም ዓብዪ ረብሓ ኣለዎ። እንታይ እዩ እዚ ሆሊስቲክ ሚኒስትሪ? እዚ ሆሊስቲክ ዝብሎ ዘለኹ ብዛዕባ መፅሓፍ ቅዱስ ምምሃሮም ጥራይ ዘይኮነስ ብዛዕባ ናይ ቀለም ትምህርቶም ንባዕሉ እንታይ ክመሃሩ ይሓይሽ፣ እንታይ እንተፅንዑ፣ እንታይ ክኾን፣ ብዙሕ መንገድታት እታ ቤተ ክርስቲያን ሲ ብብዙሕ ነገር ክትከፍተሎም ክትክእል፣ ብዛዕባ እቲ ዘሎ ነገራት ክውን ኩነታት እውን ብዙሕ ኣፍልጦ ምእንቲ ክረኽቡ ብብዙሕ ዳይሬክሽን ክትምህሮም ይግባእ። ብዛዕባ ገንዘብ ኣተሓዛ፣ ብዛዕባ ፅሬት፣ ብዛዕባ ብዙሕ ነገራት ኣብዚ ክትሓዙ የድሊ። እዚ ዕድመ እዚ ብሕልፊ ብሓንሳብ ሓቢሮም ቶም ደቂ ተባዕትዮ ባስኬትቦል ድዩ ኩዕሶ እግሪ ዝፃወትሉ ስፖርት ዝገብርሉ ክንገብር ኣዝዩ ኣገዳሲ ነገር እዩ። ከምቲ ቀዲምና ድበልናዮ እዚ ካልአይቲ ቤተ ክርስቲያን እያ ትፍጠር ዘላ። ኣብታ ቤተ ክርስቲያን እያ ኣብ ውሽጢ ቤተ ክርስቲያን ሲ ካልእ ቤተ ክርስቲያን ከም ዘላ ጌርና ንቁፀራ። እዚኣቶም ናይ ባዕሎም ተረዲእዎም ሕጂ ኣባላት ናይታ ቤተ ክርስቲያኖም ክኾኑ ክኽእሉ፣ እዛ ናቶም ቤተ ክርስቲያን ድማ መምርሒ ናይ ባዕላ ክህልዋ፣ በቲ መምርሒ እቲ ክቕየዱ፣ እዚ ድማ ክፍሊ ኣገልግሎታት ክህልዎም፣ ልክዕ ከምታ ናይ ትግርኛ ቤተ ክርስቲያን ንብላ ዘለና ክፍሊ ኣገልግሎታት ክስርዓሎም፣ ኩሉ እቲ ኣባል ዝኾነ ድማ ኣብቲ ኣገልግሎት ክነጥፍ ንገብር፣ ዕሽሮም ካብኡ ከውፅኡ ክኽእሉ፣ ምክንያቱ ፅባሕ ናብ ስራሕ ክኣትዉ እዮም፣ ካብ ስራሕ እውን እናወሰኹ ክኸዱ እዮም። ድሓር እዚኣቶም ምናልባት ቆልዑን ክወልዱ እዮም፣ እናዓበየ ዝኸይድ እዩ። ነቶም ትሕቲኦም ዘለዉ ክምህሩ እናዓበየ ክኸይድ ከሎ ድማ ክሳዕ ናይ ባዕሎም ጓሳ ማሕበር ወይ ፓስተር ክህልዎም፣ ልክዕ ከምታ ናይ ትግርኛ ፕሮግራም ንብላ ዘለና ከምኣ ክህልዎም ክንገብር ይግብኣና። ኣብዚ ንዖም እውን ኣዝዩ ክጠቕሞም ዝኽእል ተወሳኺ ነገራት ኣሎ፣ ካብ ናይ ቤተ ክርስቲያን ጥራይ ዘይኮነ። ማለት ንምሳሌ መጽናዕቲ መጽሓፍ ቅዱስ ናይ ባዕሎም እንተገይሮም ከምቲ ናይ ትግርኛ ዘሎና ነንሕድካ ብጣዕሚ ትሰሓለሉ ብጣዕሚ ትዓብየሉ ነገር ስለ ዝኾነ መጽሓፍ ቅዱስ ምጽናዕ ከምኡ ክግበረሎም ኣዝዩ ድላይ እዩ። ምስ ካልኦት ዓድታት ኮንፈረንስ ክገብሩ እንድሕር ክኢሎም ኣዝዩ ዓቢ ነገር እዩ። ምክንያቱ ካልኦት እውን ከም ዘለዉ ይርእዩ፣ ካብኣቶም ብዙሕ ነገር ይመሃሩ፣ ከይዶም ኣብቲ ኮንፈረንስ ከገልግሉ ይኽእሉ፣ ክግልገሉ እውን ይኽእሉ። ከምኡ ልክዕ ከምቲ ናይ ትግርኛ ንብሎ ዘለና ምእንቲ ክርዳእና ከምታ ኣደ ቤተ ክርስቲያን ዝኾነት፣ ከምኡ ድማ እዚ ናይ ባዕሉ ሚኒስትሪ ግሩፕስ ክህልዎ፣ ብዝተፈላለየ ሚኒስትሪ ግሩፕስ እንድሕር ጉጅለታት ጌርካ እዚ ስራሕ እዚ ክሰርሑ፣ ባዕሎም ናይ ጸሎት ነገር ክህልዎም፣ ባዕሎም ነፍሳት ዝከታተልሉ ክህሉ፣ ባዕሎም ከይዶም ወንጌል ዝሰብክሉ ነገር ክህሉ፣ ናይ ዘመርቲ ክህልዎም፣ ናይ ጸሎት ክህልዎም፣ ናይ ኣምልኾ መራሕቲ ሚኒስትሪ ጉጅለ ክህልዎም፣ ናይ ሚድያ ነገር ክህልዎም፣ ናይ ንብረት ዝሕልው ክህልዎም፣ እዚታት ኩሉ የድሊ። የሱስ ክርስቶስ ነታ ሳምራዊት ሰበይቲ ክደሊ ከም ዝኸደ ንፈልጥ እንዲና። ካልኦት ብሰማርያ ምእንቲ ከይሓልፉ እንዲዮም ከምዚ ኮለል ይብሉ ነይሮም። የሱስ ግና ኣብ ሰማርያ ዓጺድ ከም ዘሎ ፈሊጡ ብሰማርያ እዩ ሓሊፉ። ልክዕ ከምኡ ንሕና ብሓቂ ኣብቲ ዘለናዮ ዓዲ ካብ ህዝብና ወጻኢ ከገልግሉ ዝኽእሉ ደቂ ኣለውና። ሚሽነሪስ ኮይንና ኣገልገልቲ ኮይንና ዝመጻና እዩ ዝመስለና ኣነ። ስለዚ ንህዝብና ጥራይ ንኤርትራውያን ጥራይ ዘይኮነስ ንኻልኦት እውን ክንበጽሓሉ ንኽእል ዓብዪ ዕድል እንታይ እዩ? ደቅና ክወፍሩልና ከለዉ ነዚ እውን ክንሓስበሉ ከም ዝግባኣና ክዛረብ ደስ ይብለኒ። ኣብ መወዳእታ ነዚ ክጥቕልሎ ከለኹ ብሓደ ሰብ ኣብነት ክህብ እየ ዝደሊ። ንሱ ድማ ኦኔሲሞስ ዝተባህለ ሰብኣይ እዩ። መልእኽቲ ፊልሞና ሓንቲ እያ። ኣብኣ ኣብ ቁጽሪ 9 ክሳብ 12 ሃዋርያ ጳውሎስ ነዚ ኦኔሲሞስ ዝተባህለ ሰብኣይ ሰሪቑ ተኣሲሩ ዝነበረ ከም ዘድሓኖ ኢና ንፈልጥ። ሽዑ ከምዚ ኢልዎ፣ ብዛዕባ እቲ ኣብ መቑሐይ ኮይነ ዝወለድክዎ ወደይ ኦኔሲሞስ እልምነካ ኣለኹ። ንሱ ቅድም ኣይጠቐመካን፣ ሕጂ ግን ንኣኻን ንኣይን ይጠቕመና እዩ እሞ ናባኻ መሊሰዮ ኣለኹ፣ ከም ልበይ ጌርካ ተቐበሎ ይብሎ። እዚ ኦኔሲሞስ እቲ መጀመርያ ኣይጠቅምን እዩ ነይሩ። ሕጂ ግና ጳውሎስ ከምዚ ኢሉ መስኪሩሉ፣ ንዓይ ንዓኻ እውን ይጠቅም እዩ። ምናልባት ብሕማቕ ዳይሬክሽን ዝኸዱ ዘለዉ ቆልዑ ድዮም ዘለውና? ንዕኦም ዘይጠቕሙ ዝመስሉ ዝነበሩ እኳ ንዕኦም ከም ኦኔሲሞስ ዝጠቕሙ ክንገብሮም እንኽእል ሰባት ንሕና ኢና። እዚ ካብ ልበይ ከካፍለኩም ደስ ይብለኒ። ብርግጽ እዚ ናብ ጌጋ መንገዲ ይኸይድ ኣሎ፣ ንወለዱ እውን ደሸግር ሰብ ድዩ ዘሎ? ጥራይ ንሕና ንተዓጠቕ፣ ጥራይ ንሕና ድሌት ሃልዩና ክነገልግል ንጉየ፣ ጥራይ ንሕና ናይ ሓቂ ነዚኦም ስ ክበጽሐ ኢልና ንብጻሕ እምበር ካብዚ ኩሉ ቆልዑ ንብሎም ዘለና ብጽቡቕ ጌርና ኣብ ቤተ ክርስቲያን እንድሕር ከነዕብዮም ኮይንና፣ ወላ ነቶም ብጌጋ ክኸዱ ዘለዉ ሲ ከነቃንዖም ከም ኦኔሲሞስ ንኽእል ኢና። እግዚኣብሔር ድማ እሙን እዩ፣ ብጣዕሚ እሙን እዩ እግዚኣብሔር። ምክንያቱ ዝሓለፈ ግዜ ብዛዕባ እዚኣ እውን ኣካፊለ ነይረ። ጎይታ ከገርመና ከም ዝኽእል ንዝሞተ ኣልኣዛር እንድሕር ዘተስእ ኮይኑ፣ ዝሞተ ዝበልናዮ እዚ ኣይምለስን እዩ ዝበልናዮ ቆልዓ እውን ክመልስ ይኽእል እዩ ጎይታ። ስለዚ ሎም መዓልቲ በዚኣ እየ ክጥቕልል ኣሕዋተየ። ብሓቂ ኦኔሲሞሳት ክንረክብ እንተ ደኣ ኮይንና ከም ጳውሎስ ድማ ክንሰርሕ ይግባኣና እዩ። ስለዚ ንደቅና በቲ ዕድሚኦም ንምቀሎም እሞ ትምህርቲ ብኡ ነዳልወሎም፣ ጽቡቕ ምግቢ ነዳልወሎም። ከምዚ ጌርና ንደቅና እንተ ደኣ ሒዝናዮም ክንከስቦም ኢና። እንተዘይኮይኑ በዚ ንኸዶ ዘለና ኣካይዳ ግን ኣሕዋተይ ደቅና እናጠፍኡ ካብ 15 ንላዕሊ ደይብልና እንተ ደኣ ኮይንና እቲኦም ትሕቲኦም እውን ዘለዉ ብሓይሊ ተገዲዶም ስለ ዝመፁ ዘለዉ ዳርጋ ዘይብልና ኢና ዘለና ክንበሃል ይከኣል እዩ። ጥዑም ምግቢ ክምገቡ ብፍቕርን ብሓልዮትን ድማ ኩሉ ሳዕ ንደቅና እነጽግቦም ክንከውን ኣብቲ ቤት ኣምላኽ ዝያዳ እንዳፍቀርዎ ክኸዱ ዝፈትውዎ ክኾኑ ንሳ እያ እታ ለበዋይ። እግዚኣብሔር ኣምላኽ ይርዳኣና። ክንመያየጠሉ ዘለና ነገር እንተ ደኣ ኣሎ ወይ ሓሳባት እንተ ደኣ ኣሎ ኣብኡ ኣብቲ ኮመንት ጸሓፉ። ምናልባት እትፈልጥዎ እንድሕር ማቴርያል ኣሎ ክንጥቀመሉ ንኽእል እዚ ኣለኒ በሉ። ንደቅና ክንረብሕ ምእንቲ ኣሕዋተየ ንትጋህ። እግዚኣብሔር ኣምላኽ ይባርኽኩም። እግዚኣብሔር ኣምላኽ ይባርኽኩም። እግዚኣብሔር ኣምላኽ ይባርኽኩም። ደቅኹም ኩሉ ይባርኽ።